ኣብ ሓደ ገዛ ዝቕመጡ ኣርግና ክልቲኦም ነዚ ዓለም በብናቶም መንገዲኦም ዝጥምትዋ ኣካየዶም ድማ በቢን እዩ። ምህዘናይ ጸልኮይ ዝበሃል ኣበሓላ ኣብ ክልቲኦም ኣይሰርሕን እዩ። ከም ኣመሉ ጓል ሓቒፉ ሰንከልከል እንዳበለ ናብ ገዝኡ ኣትዩ ናብቲ መጽሓፍ ዘንብብ ዝነበረ ኣርኩ ኢዱ እንዳወጣወጠም እዚ ትርእዮ ዘለኺ ካብ መግቢ ክበልዕ መጽሓፍ ከንብብ ዝቐሎም ኣይዘውር ኣይክየፍ እምፅፅ እዩ ደርገፍገፍ እንዳበለ እዩ ብዝተቆላለፈ መልሓሱ ዝዛረብ ዘሎም። ኣርኩ ግና ነታ ዳርጋ ጥራሕ ነብሳ ክትብላ ትደፍር ጓል ካብ ጸጉሪ ርእሳ ክሳብ ጽፍሪ እግራ ብኣግርሞት ይጥምታ ነበረ። ናብቲ ገዛ ዝተፈላለየ ኣዋልድ ይመጽአን ነዚኣ ግና ፍሉይ ዝበለዩ ኣጥዋታ ንጣብ ጨርቂ ዝመስል ነገር ሸፊን እዩ ንሱ ኸማን ዝበሃል እምበር ኩሉ ዝርአ ሰለፋ ንነፋስ ተቓሊኡ ነታ ጸላም ብጣዕሚ ሓጻር ጎና ብሓይሊ እንዳጎተተት ናብ ሰለፋ ገጻ ክትመጥኦ ምስ ረአየ ካብ ዘይብላ ኣብያ ክተብጽሓ ዘይከውን ነቲ ሓቲ ክትስሕብዮ ግዳ ነቲ ሓቲ ከይምልቀከ እንዳበለ ምስ ነፍሱ ናብ መጽሓፍ ምንባቡ ኣበለ። ንአይ ሽኮሪና ግደፊዮ ዓይኑ ይዕወር ኣብዚ ዓለም ብዘይ ኬፋት ይንበር ድዩ ጽብቕቲ እንዳበለ በቲ ዝሓቐፋ ደኣ ናብ መደቀሲኡ ሒዙ ኣተወ። መልሓሱ ኪሎሜትራት ይዝርጋሕ ጓል ከእምን ኣይጽገምን እዩ። ንግሆ ከም ገሊሉ ምስ ተበራበረ ግዳ ኣብ ጎኑ ሰብ ከም ዘሎ ኣስተብሓለ መንዳኣሉ እንዳበለ ነቲ ኮቦርታ ምስ ገንጸሎ ጓል ኣብ ጥቕኡ ደቂሳ ከም ዘላ ምስ ኣረጋገጸ መዓዝ መጸዳኣላ እንዳበለ ብእግሩ ሸንዲሑ ከም ተበራበር ገበራሙ። ኣትሕበይ እንታይ ትገብሪ ኣለኺ ኣብዚ ገዛ ኣብዚ ዓራት ክብል እዩ ሓቲትዋ። እንታይ ኣሞ ክትብሎ ሒዝዋ ዝመጸ በዓሉ እዩ ማለትካ ምስ በለቶ ብብእግጋ እንታይ ዲኺ ኣብዚ ዓራት ትገብሪ ኣለኺ ኣትሓወይ ንስኻ ዳኹን ከም ንግስቲ ክከናኸነኪ ዓለም ከዙረኪ መን ምዃኒ ከርእኪ ከኽብረኪ ኣኽቢረ ከምብረኪ ገለመለ ኢልካ ኣስቲ ኣምሲኻ ሒዝካ ንዝመጻኻ ሰዲዱሎይ ዶምዓት ምስ በለቱ ኣነስ ንኣኺ ወንጫር ሒዘክ መጺ ኣቲ ንምዃኑ ገጽኪ ትርእዮ ዲኺ እንታይ ዲኺ ትመስሊ ኣታ ካበይ ዝመጸት እያ በጃኻትኩም እንዳበለ መሊሱ ብእግሩ ሸንዳሓም። ናይ መን ጽጋባ ደኣ ይብሉኻ ንኣይ ጓል ገዛ ረኺብካ ኸማን ዕድለኛ ኢኻ እንታይ ከፊእካ እንዳበለት ነታ ክዳን ንከትካውን ትቃለስ ዝነበረት ተኸዲናታ ዘይኮነትሲ ተለጢፋታ ምስ ረአየ ጓል ገዛ ኢኻ ትብለለይ ኪደ ጥራሕራሓኺ ገጽከት ካወል ኣታ ክንደይ ክትኸፊኣ ከም ዝሓባ ጸርፋ ተቐቢላ ካብ ክፍሉ ጠንበርበር እንዳበለት ምስ ወጸት ነቲ ምንባብ ዝፈቱ ኣርኩ ኣብ ሳሎን ኮፍ ኢሉ ምስ ረአየት ኣታቶ ኢዲሑ ምስ በለቱ ጥመት ኣቢሉ ኣስቕበለ። ኣታ ንኣሓኩ ምስ በለቶ ግዳ መበል ክንደይ ኣብዚ ገዛ ከም ዝመጻኺ ክነግረክ ዶ ዋላ ስቕኢልክ ትኸዲ ምስ በልዕክላ እዞም ሰባት ሕማቲም እንዳበለት እቲ መዓጾ ክስበር ክሳብ ዝደሊ ገም ኣቢላቶ ደኣሕልም በለት ከምኣያ ንሱ እንተኾነ ተማዒዱ ኣይሰምዕኒ ካበይ ከም ዝዓሪን ድማ ይገርም እዩ ሙድና ግዳ ኮሊፋቶ እንዳበለ ናብ ምንባቡ ተመልሰ። ንግሆ ሰብ ካብ መደቀሲኡ ተሲኡ ማይ ሻሒድዩ ቡን ዋላ ጽማዕ መሳሊ ሰቲ ንሱ ግና ቢራይ ዝፈቱ ቢራይ ሰቲ ኮይኑ ናይ ላዕሊ ጥርሑ ምስ ሓፂር ስርዑ ቢራ ካብቲ ፍሪጅ ኣውፂኡ ብስኑ ከፊቱ ኣብ ሳሎን ከይዱ ኮፍ በለ። ጸኒሐ ግና ስምዓንዶ ንስኻ ነዛ ኣንጨዋ ትመስል ጓል ሓቒፈ ክሓድር ከለኹ ስዕርኻ ትብል ማዕረኽ እንዲ ዝዲኻ ትጸልኣኒ ምስ በሎ ነቲ ዘንብቦ ዝነበረ መጽሓፍ ከይተሓወሶም ኣብ ማእኸሉ መፍለይ ገይሩ ኣፂፉ ኣብቲ ጣውላ ናይ ሳሎን ኣንበረሙ። እጅስ ከዓ በዓል ሓሰስ ሒብካ ነተምፅአን ኣዋልድ ንስኺ እተዊ ንስኻ ይትእተዊ ጽብቕቲ ኢኺ ክፍእቲ ኢኺ ረጓድ ኢኺ ቀጣን ገለመለይለ ክፈለይልካ ደዲኻ
كندي جيزي مئيدة مسمع أبيخان مسحان تين عارف كازيت قمت أنا عب حيوتي كندي نجر عسالي تخلخو نسحقنا كساب حج أو حاربوتي حزلخا اسكن نفسها حتت تمال أبينير كحجون أبي اللخا أبتات مال زنبر كيا أبقى صباحون كمو دحر صحون كمو نات حيوت كمو كتلوات زيت فتن قدا كيفاتي ود عادي كم زرعي كازلخو مركوس هيسكا قات انداولك خمان تقدف أمسلنين منفع ديو زمسلك كازلو تساكر بس أنتين تحادر نصباحيتو كمو قرب حلنا يبل كانديو هج ساق في خامس بلون قدف الناس عالم كتكيف لا طرحي زلكا مستطعم كميل ودسه بزي مستخي نبر نات ترمز نايبيرا اندا ساعه متزاربه ابزي سمعاكا دبري ايتم محلل كبحل حقي انا كم سب زك على نصيري مسمع كب ابخا بزخافه منقد كتسم عندها هجك دا قدفني كنب بال نابتي اصيفو زقمت مصحف ابلم كولال اندابل كله اب عينو تقاتلو قال سلازرخبه دفرت كأنمن إلوويوم ناي كلهم فرحات الرئاسة تعاملنا تزيبلهم سوات آكي بيحبوهم سمعنا ندوش كورينا كحاتا كدو بوتان دي تافئيني كتحبران نمسكا عالكدو مسبلا اوي ساقمي لنا حويم عاري نابي كتكيد لخا مسبلا تو نابلبخ مسبلا قد زي تسأبيتو تساني حبس حق ناتخبابيانا وصعتهم أسنانكي معارك ندي تصبقات مخانن كترئي دلي خدخي أزبوتا نحافاش كلك نسو كم زناويني خي جزءات قوص إيرك تسحق نسبلام مليسا قوال سحق نسحق بكندي قادو آجيتا دو مسعبلتو قدا آتا خندي تزارميها كابز غرمكا وشت اي سقيلو چنق كبلني سانهم قلاقل كان مسبلتهم كاي تقرامي فوسي چنقاتينوين زيصوقني مسبلا خونا لونبر أمو ود سب ساريحة كم زكفل تفلت يا حكي جنا زارب أو كود أكله تقبل عبيل أمو نايز سحكوخي جنزب كفلي دخا كتول دلها نابور ساعة عند بلد تزاربت جنزب زي خونا قصر تليفون كترح أبز مزجبي عند بلا تليفون أقبلهم تمر أو أركي حلوة زقد شاكونن بفلاي بعد حدار أنتقنا أنت كتجبر نايود تليفون تقبل تحب يزبل بتحدد ما نكموتات حنقولو كتقملو أيدلنيو ناتو سراح ناب عرات موساديو زي مدياب سراح دما نأني زملكاتي زبل بدوا أصحقوا ناب كالا قدايو مسكو سرين تليفون عبالهم دحري سلسة معلتي نتازس حق أسب نابجزء حزوة مسمس أجنا أتي فتاي مصحف أركو حنسبت أميتوا نمس حفو تملس موجنا تمليسو مستأمتها عينو كم نفسك الليتر أن أتي ترقيو زلخي هجك داي سخرن فلاسفة مهور أركيو نازي زحابور أسن نمان ما يحبنجنا أنتي مؤابس كيفات جلمل أيفلتني كل سرحو زبلا معادا مسبلا معادا موابي يصلع مسبلتو معادا انتاي كم زمسل نامناتي كفلي كيرنا دو كنزراربلو اندابلا هيزوا قدم اركو غنا انتاي كم زكونا كسابه كاب قدميو تسور عينوس كاب عينا قلنيروم بزحات نابت غزا تملالسنين مو نمجمرتا غيزي ابركيو صالا صمتا نسايام أنتي كم زخونون أدقن ساتو كنون معاصو مدقس عركو ككوح جمرة عركو كفتمو إيتا مود تبلاشو مصحف وسيلة الكاني ردي مسبلو نزاقوال قدافة كتنكفا مسبلو هابت قدا ولاس أفكاريت كاسبت قدافة إيهي أنتا كنكا مسحاتة بقى عدنجي ساتني قدافة ولا حانت زيت فلت قوال قريحات مسبلو ناتم معاصو عاصينا بسالون حيزو كدمو انتي خاتم الزلخة اتا كمي جيردي ارجيس ايا مسيلكا بحيوتي جيزي زوال اتلي قوال كمان ازيا قدا تتصبين اللايلو قادي فوق خير كبل دحان لومي قدفا
ኣብዚ ተቕልል ሒዝካ ምጻእ ምስ በሎ ክላ ንስኻ ወያሊኻ እንዳን ጸርጸረ ሂዝዋ መጺኡ ኣብ ሳሎን ኮፍ በለ ተላለየ ጽቡቕ ጌርክ ድሓር ከዓ ከምዚ ኣንቢብክዶ ከምዚ ዘይት ገብሪ ህይወትኪ በግባቡ ተጠቀምሉ እንዳበለጦ ከብለኪ እምበር ምስ በላ ማዕዳ ማይ ቤት ጽላእ እንዳበለ ተላለየቶም ኣይጸንሐን ግና ሓደ ጊዜ እንታይ ኣንቢበ መሲልክ ኢሉ ዘረብኡ ጀመረ። ሓደ እዋን ሓደ ከልቢ ናብ ሓደ መስተያት ዝመልኦ ቤት መዘክር ይኣትወልኪ። እቲ ቤት መዘክር ፍሉይ ነይሩ። መንደቕ ናሕሲ መዓጽ ዋላውን መሬት ብመስተያት እዩ ተሰሪሑ። ነጸብራቕ ርኡ እቲ ከልቢ ብዘገርም መንገዲ ኣብ ማእኸል ኣዳራሽ ተገሪሙ ተኣኒዱ ተረፈ። ካብ ላዕሊ ክሳብ ታሕቲ ብኩሉ ሸነኽ ሙሉእ እስለ ኣኽላዋት ከየሙ ይርአ ነበረ። እቲ ከልቢ ኣስናኑ ቐልዑ ንኩሉ እቲ ብተመሳሳሊ መልሲ ዝሕቦ ነጸብራቕ ነብሐ። እቲ ከልቢ ብስምባደ ደጋጊሙ ነብሐ። ነጸብራቕ ናይቲ ከልቢ ምላሽ ሃበ። እዋዕ እንዳበለ እቲ ከልቢ ዝያዳ ዓዊሉ ነብሐ። እቲ መቃልሕ እውን እናዓበየ ኸደ። እቲ ከልቢ ብሕርቀን ናብዝን ናብተን እንዳበለ በቃ ደጋጊሙ ውሕውሕ በለ ክቃለስ ፈተነ። ንጽባሒቱ ንግሆ ሓለውቲ ጸጥታ ቤት መዘክር ነቲ ሕማቕ ዝረኸበ ህይወት ዘይብሉ ከልቢ ብኣሽሓት ዝቝጸር ነጸብራቕ ናይቲ ህይወት ዘይብሉ ከልቢ ተኻቢቡ ረኸብዎም። ነቲ ከልቢ ዝጐድአ ሰብ ኣይነበረን። እቲ ከልቢ ምስ ነጸብራቕ ናትዩ ኣብ ውግእ ሞይቱ። እንታይ ንምባል ይመስልኪ? ዓለም ጽቡቕን ክፋእ በዓላ ኣይተምጻእናን እያ። ኣብ ከባቢና ዝፍጸም ዘሎ ኩሉ ነጸብራቕ ሓሳብናን ስምዒትናን ድሌታትናን ተግባራትናን እዩ። ዓለም ኣባይ መስተያየት እያ። ስለዚ ሰናይ ንግበር ምስ በላ ናይ ኬፋት ኣርኩ ንኡ ይወቕሶ ዘሎ ኮይኑ ስለ ዝተሰምዖ ምሽዶ ዝዓይነቱ ንኣርኩ ጠመቶ። ንሳ ግና ስለዘይተረድኣ እንታይ ክትብል ከም ዘለኻ ዋላዋላ ኣይሓስኳን ምስ በለቶ እንታይ ድዩ መሲልኪ ኣቐዲምኪ ብዛዕባይ ዘየለ መስለከ ይትሕዝሞ በዓልኺ ብዝፈጠርኪ ሓሳብ ላዕልን ታሕትን ክትብሊ ተጨኒኪ ኣብ ዘየለ ሕማም ንከይተዓትውሲ ንቐድም ኣጸቢቂ ፍለጥኒ ተላልኒ ይብለክ ለኹ ምስ በላ ሕጁም ብኣሽሙር ገይሩ ይዛረቦ ዘሎ ስለ ዝመሰሎ ፈላስፋ ኣርከይ ንዓባ ኣብ ቅድሚ ጋሻ ቁርብ ምስ በሎ ደሓን ጥራሕ ጽቡቕ ንሕሰብ ንግበር ምእንታን ጽቡቕ ክመፀን ሕጂ ግና ነዛ ጓል ገዝኣ ኣፋኗ ምስ በሎም ነዛ ጓል ከይተዓወትናላ ከም ፍራይ እንዳበለ ተቐላጢፉ ካብቲ ገዛ ሒዝዋ ወፀሞ ኣፋኒዋ ተመሊሱ መፀሞ እንታይ ደኣ ምስ በሎም እንታይ ዶ ገይረ ኣብ ቀዳማይ መዓልታስ ከልብዶ ገለመለልካ ተሰንብዳ ነዚ ክትብል ድሓ ግደፋዶ ገለመለ ትብለን ነርካ ምስ በሎም ነዛ ጓል ተጻዊት ካላ ካብቲ ገድፋ ተበራሓትንላ ንኣይ ግደፈለይ ምስ በሎ እዝነይ ድዩ ዋላስ እንዳበለ ንስኻ ፈላስፋሲ ጓል ክትፈቱ ነቲ መጽሓፍካ ኸመን እዩ ከም ብበልካ ንመጀመርታ ጊዜ ካብኡ ከምዚ ዓይነት ዘረባ ስለ ዝሰምዐዩ ብኣግርሞት ተዛረበ።